ዕዙዝ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተኸታተልትና ከመይ ተምስዩ? ሰዓት 9 ምሸት ኣኺሉ ንሎሚ ቀዳም 18 ግንቦት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ኤፍሬም ግዴ። ንምክትታልኩም ከዓ ብኽብሪ እናዓደምኩ። መራሕቲ ግብፂ፣ ኣውስትራልያ፣ እስፓኛን ክሮኤሽያን ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ኣብ ዞባ ደቡባዊ ቀይሕ ባሕሪ መደባት መበል 33 ዓመት በዓል ናጽነት ከም እተጻፈፈ ኣደ መንበር ሽማግለ በዓላት ሓቢራ። ኣብ ዞባ ደቡብ ኣብ ምስራሕ ከዘንቲ ማይ ኣድማዒ ስራሕ ከም እተዓመ ተገሊጹ። ዩክሬን ንእተካይዶ ዘላ ተደጋጋሚ መጥቃዕትታት ተሪር መልሰ ግብሪ ከም ዝህበሉ መንግስቲ ሩስያ ኣጠንቂቑ። ሰሜን ኮርያ ሓድሽ ተመራሒ ቴክኖሎጂ ዝዓጠቀ ቴክኒካዊ ባሊስቲክ ሚሳይል ፈቲና። ኣብ ኣፍጋኒስታን ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ብውሕዱ 50 ሰባት ሞይቶም። መራሕቲ ግብፂ፣ ኣውስትራልያ፣ እስፓኛን ክሮኤሽያን ብምኽንያት ጽምብል መበል 33 ዓመት ናጽነት ኤርትራ ንህዝብን መንግስትን ኤርትራ ዮሃና ኢሎም። ፕሬዚደንት ሪፓብሊክ ግብፂ ዓብዱልፈታሕ ኣልሲሲ፣ ጠቕላሊ ኣመሓዳሪ ሓባራዊ ሃብቲ ኣውስትራልያ ዴቪድ ሃርሊ፣ ንጉስ እስፓኛ ፊሊፔ፣ ከምኡ እውን ፕሬዚደንት ክሮኤሽያ ዞራን ሚላኖቪች ኣብ መልእኽቶም ንፕሬዚደንት ኢሳያስ ኣፈወርቂ ምሉእ ጥዕናን ናይ ስራሕ ኣሳልጦን ንኤርትራን ህዝባን ድማ ሰላምን ብልጽግናን ተመንዮም። ፕሬዚደንት ሪፓብሊክ ግብፂ ዓብዱልፈታሕ ኣልሲሲ ብተወሳኺ ኣብ መንጎ ግብፅን ኤርትራን ዘሎ ኣብ ሃናጺ ጽምዶ ዝተሰረተ ታሪኻዊ ዝምድና ንሓባራዊ ረብሓታት ክልቲኡ ሓው ህዝብታት ብዘገልግል ኣብ ኩሉ መዳያት ንምምዕባሉን ንምድንፍዑን ዘሎ ድሌትን ድልውነትን ኣረጋጊጹ። ኣብ ዞባ ደቡባዊ ቀይሕ ባሕሪ ምድላዋት መደባት መበል 33 ዓመት በዓል ናጽነት ከም እተጻፈፈ፣ ገለ እውን ከም እተኻየደ ኣደ መንበር ሽማግለ በዓላት ሓቢራ። ወኪል ኤሪና ኣሕመድ ዳኒ መሓመድ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ውሕስነት ሰላም ብመኸተ ብዝብል ቴማ ዝካየድ ጽምብል መበል 33 ዓመት ናጽነት ንምድማቕ ብደረጃ ዞባ ደቡባዊ ቀይሕ ባሕሪ ክካየድ ዝጸንሐ ምድላዋት ከም እተጻፈፈ ኣደ መንበር ኣወሃሃዲት ሽማግለ በዓላት ዞባ ወይዘሮ ሓዋ መሓመድ ሓቢራ። ንኤሪና ኣብ ዝሃበቶ ሓበሬታ ወይዘሮ ሓዋ፣ ናጽነት ንምምጻእን ንምዕቃብን ዝተኻየደ መሪር ቃልስን ኣብኡ ዝተኾስኮሰ ክብርታትን በቲ ሓደ፣ ኣቲናዮ ንዘለና መድረኽን ቴማ ጽምብልን ድማ በቲ ካልእ ዘንጸባርቕ መደባት ንምድላው ንኣስታት ክልተ ኣዋርሕ ጽዑቕ ስራሕ ከም እተኻየደ ብምግላጽ፣ ድሮ እውን ስፖርታዊ ውድድራት፣ መደባት ዋርሳ፣ ሰሚናራት፣ ናብ ህጻናት ዝቐንዐ መደባትን ዑደት ጉጅለ ባህልን ንስሪ ናይ እዚ ምብራቕን ከም እተሰላሰለ ኣብሪሃ። ነቲ ብደረጃ ዞባ ብ23 ግንቦት ኣብ ከተማ ዓሰብ ዝካየድ ጽምብል ንምድማቕ ድማ ወተሃደራዊ ሰልፊ፣ ምርኢት ፈጣናትን ልምዳውያንን ጀላቡ፣ ከምኡውን ምሩጽ ጥበባዊ መሰናድኦታት ተዳልዩ ከም ዘሎ ብተወሳኺ ገሊጻ። ብዘይካዚ፣ ህዝቢ ኣብ ኩለን ምምሕዳራት ከባቢ ምስ ኣብ ከባቢኡ ዝርከባ ኣሃዱታት ሓይልታት ምክልኻል ብድምቀት ንምጽምባል ብዝተኻየደ ምድላዋት፣ ብደረጃ ንኡስ ዞባ ኣራዕታ ኣብ ጢዖ፣ ብደረጃ ማእከል ደንካልያ ኣብ ዕዲ፣ ብደረጃ ደቡብ ደንካልያ ድማ ኣብ ኣላለ ከም ዝበዓል ሓቢራ። ወይዘሮ ሓዋ ኣብ መወዳእታ፣ ካብ 23 ክሳብ 26 ጉንበት ሸሞንተ ጉጅለታት ባህሊ ዝሳተፍኦ፣ ብዝተፈላለዩ ትካላት ዝተዳለወ ስእላዊ ምርኢትን ቁሸት ምምሕዳራት ከባብን ዘጠቓልል ንጥፈታት ኣብ ቀጽሪ ራስ ጎምቦ ከም ዝእንገድ ብምግላጽ፣ መድረኽ ምስግጋር ታሪኽን ምውርራስ ክብርታትን ክኸውን ፍሉይ ምድላው ከም እተገብረሉ ኣፍሊጣ። ብተመሳሳሊ፣ ጽምብል መበል 33 ዓመት ናጽነት ኣብ ዞባ ደቡብ ብዝተፈላለየ መሰናድኦታት ፈሊሙ። ከም ኣካል ናይቲ መደባት ብጉጅለታት ባህሊ ሓይልታት ምክልኻልን 12 ንኡስ ዞባታትን ንውድድር ካብ ዘቐረበ 68 ናይ ደርፍን ድራማን ስራሓት፣ እቲ 10 ኣብቲ ብ22 ግንቦት ብደረጃ ዞባ ዝካየድ ወግዓዊ ጽምብል ከም ዝቐርብ፣ 128 ተለሃይቲ ዝሓቖፈ ጉጅለ ትልሂት ድማ ኣብ ከተማታት ዓዲ ቀይሕን መንደፈራን ምድላዋቱ ጻፊፉ ከም ዘሎ ጸሓፊ ኣወሃዲ ሽማግለ በዓላት ዞባ ደቡብ ኣቶ ግርማይ ገብሩ ኣብሪሆም። ብዘይካዚ 520 ተምሃሮ ዝሳተፍዎ ምርኢት ክላስተኒክስ፣ ውድድር ሓፈሻዊ ፍልጠት ኣብ መንጎ መንእሰያት ሰራሕተኛታት፣ ኣባላት ሓይልታት ምክልኻልን ካልኦትን ዝሳተፍዎ ውድድር ግጥሚ፣ 20 ገዳይምን ፍሉጣትን ድምፃውያን ዝሳተፍዎ ባህላዊ ምርኢት ማለት ኮንሰርት ንህዝብን ኣባላት ሓይልታት ምክልኻልን ተምሃሮ ማእከል ዝገበረ ውድድር ቅብኣን ስእልን ከምኡ እውን ኣብያተ ትምህርቲ ዝሳተፍዎ ባህላዊ ምርኢት ኣካል ናይቲ መደባት ከም ዝኾነ ገሊፆም። ኣቶ ግርማይ ኣስዒቡ 800 ኣባላት ህዝባዊ ሰራዊት ዝተሳተፍዎ ውድድር ጨመተ ተኹሲ ክካየድ እንከሎ ኣብ ከተማ ደቀ ምሓረ ሓባራዊ ጉያ ህዝብን ሰራዊትን ከምኡውን ኩላተን ክለባት ሃገርና ዝሳተፍዎ ናይ 10 ኪሎ ሜትር ውድድር 19 ግንቦት ከም ዝካየድ ኣብሪሆም። ኣብ መወዳእታ ድማ ኣብ ኩላተን ንኡስ ዞባታት ብድምር 235 ኮማዊ ዳሳት ከም ዝትከል፣ ዝተፈላለያ ጉጅለታት ባህሊ ድማ ንህዝቢ ናይ ምዝንጋዕ መደብ ከም ዘለዎን ኣፍሊጡ። ኣብ ዞባ ደቡብ ኣብ ዝሓለፈ ናይ ናጽነት ዓመታት ልዕሊ 47 ሚልዮን ሜትር ኩቦ ናይ መሓዝ ዓቕሚ ዘለዎን ልዕሊ 150 ዲጋታትን ኣስታት 270 ራህያታትን ከም ዝተሰርሐ ተሓቢሩ። ወኪል ኤሪና ዘርኣይ ብርሃነ ዘዳለዎ ጸብጸብ ኣሎ፣ እስጢፋኖስ ግርማይ። ኣብ ዞባ ደቡብ ኣብ ዝሓለፈ ናይ ናጽነት ዓመታት ኣብ ምዕቃብ ማይን ሓመድን ብሓፈሻ ኣብ ምስራሕ ከዘንቲ ማይ ድማ ብፍላይ ኣድማዒ ስራሕ ከም እተሰላሰለ ተገሊጹ። ኣብ ቤት ጽሕፈት ሕርሻ ሓላፊ ጨንፈር ምዕቃብ ማይን ሓመድን ልምዓት መስኖን ኣቶ ተኽለ ሃይማኖት ዘርኣይ ንኤሪና ኣብ ዝሃቦ ሓበሬታ፣ ብምውህሃድ ህዝብን ጨንፈር ሕርሻን ልዕሊ 47 ሚልዮን ሜትሮ ኩቦ ናይ መሓዝ ዓቕሚ ዘለወን 152 ዓበይትን ማእከሎትን ዲጋታትን 269 ራህያታትን ከም እተሰርሐ ኣብሪሆም። በተን በብእዋኑ ኣብ ዝተፈላለየ ከባቢታት ዝተሰርሓ ከዘንቲ ማይ ኣብ ልዕሊ እቲ ንህዝብን ጥሪትን ብቐጥታ ዝህብዎ ኣገልግሎት ትሕተ ባይታዊ ማይ ብምህብታም ልምዓት መስኖ ኣብ ምድንፋዕ ልዑል ተራ ከም ዘለዎን ብተወሳኺ ኣረዲኦም። ብሓፈሻ ብኣሃዱ ልምዓት መስኖ ኣብዚ ዝሓለፈ ናይ ናጽነት ዓመታት 152 ዲጋታት ተሰሪሑ፣ 269 ራህያታት ከዓ ከምኡ ተሰሪሑ ማለት እዩ። ድምር ክሕዞ ዝኽእል መጠን ማይ ናይዚ ብሓፈሻ 47 ሚልዮን ኪቢክ ሜትር ኮይኑ፣ ከልምዖ ዝኽእል ከዓ 4700 ሄክታር እዩ። ኩሉ ግዜ እዚኦም እቲ ጠሊ ናይ መሬት ስለ ዘዕብዩ፣ ጠሊ ናይ መሬት ምዕባይ ማለት ከዓ ብቐሊሉ ክዓቢ ከም ዝኽእል ስለ ዝገብሩ ኣበርክቶኦም ልዑል እዩ። ኣብዚ ከባቢ ብሓፈሻ እቲ ንኡስ ክሊማዊ ለውጢ ኣብቲ ከባቢ ከዓ ብብዝሒ ማይ ስለ ዘሎ ንኡስ ክሊማዊ ለውጢ የምፅኦም፣ ትሕተ ባይታዊ ማይ የህብትሙ እዮም። ምህርቲ ኣሕምልቲ ፍረታትን ከዓ የዕብዩ እዮም። ሕጂ ኣበርክቶስ ኣዝዩ ብዙሕ እዩ፣ ይረአ እዩ ከዓ ኣብ ባይታ። ኣቶ ተኽለ ሃይማኖት ኣስዒቡ፣ ብዝተገብረ ዳህሳሳዊ መጽናዕቲ ብቐጥታን ብተዘዋዋርን ጽልዋ ናይዘን ከዘንቲ ማይ 3160 ሄክታር ብኣሕምልትን ፍረታትን ለሚዑ ከም ዘሎ ኣብሪሆም። ኣብቲ ትሕተ ቅርጺ ምዕቃብ ማይን ሓመድን ዝተሰርሓሉ ከባቢታት ትሕተ ባይታዊ ማይ ሃብቲም እዩ። እሱ ጥራሕ ዘይኮነ ብልዕሊ መሬት እውን ክዛሪ ጀሚሩ ኣሎ። ኣብቲ ናይ ልምዓት መስኖ እንድሕር ርኢኻ ድማ ብዝሓለፈ ሓጋይ ብዝገበርናዮ መጽናዕቲ መሰረት ክሳብ ሕጂ 3160 ሄክታር ከም ዝለምዐ ኣረጋጊጽና ኣለና፣ which is ዝቐረበ እዩ ናብቲ ጠቕላላ ከልምዖ ዝኽእል ማለት እዩ። ኣብ ንጥፈታት ምዕቃብ ማይን ሓመድን ድማ 70,000 ሄክታር ዛላን 58,000 ሄክታር ከትርን ክስራሕ እንከሎ፣ 7,000 ሄክታር ከም እተመድመደ፣ ከምኡ እውን ኣብ 73 ቦታታት ብጋቢዮንን ቸሜንቶን ዓበይቲ ከትርታት ከም እተሰርሑ ኣፍሊጡ። ኣብ ዞባ ደቡብ ብዘይካዘን ዝተጠቕሳ 152 ዲጋታትን 262 ራህያታትን ብመንግስቲ ዝተሰርሓ ብጠቕላላ ልዕሊ 74 ሚልዮን ሜትሮ ኩቦ ናይ መሓዝ ዓቕሚ ዘለወን ስትራቴጂካውያን ዲጋታት ምስላምን ሎጎን እውን ኣብ ንኡስ ዞባ ድባርዋ ከም ዝርከባ ዝፍለጥ እዩ። ኣብ ንኡስ ዞባ ባጽዕ ካብ 2 ክሳብ 5 ኣዋርሕ ብክልሰ ሓሳብን ግብርን ብሞያታት ግራፊክስ፣ ምድላው መግቢ፣ ጽባቐ ጸጉሪ ርእሲ፣ ቴክኖሎጂ ኮምፒውተር ከምኡውን ቋንቋታት ዓረብን ትግርኛን ዝሰልጠኑ 74 ደቂ ኣንስትዮ ዝርከብዎም 168 መንእሰያት ብቕድሚ ትማሊ 16 ግንቦት ተመሪቖም። ሓላፊ ሃማመተ ኣብቲ ንኡስ ዞባ ኣቶ ዳዊት ተኽሎም ኣብ ዘስምዖ ቃል፣ ዕላማ እቲ በብእዋኑ ዝውደብ ስልጠናታት መንእሰያት ኣብ ንኡስ ዕድሜኦም ሞያ ክሕዙን ነብሶም ክኢሎም ሕብረተሰብ ዘገልግልሉ ባይታ ንምጥጣሕን ምዃኑ ብምሕባር፣ ተመሳሳሊ ስልጠናታት ንምሃብ ውጥን ከም ዘሎ ኣሚቶም። ሓላፊ ፖለቲካን ውዳበን ዞባ ሰሜናዊ ቀይሕ ባሕሪ መንእሰይ ሱሌማን ዮሱፍ ብግዲኡ፣ እቲ ስልጠናታት ብውህደት ሚኒስትሪ ዕዮን ማሕበራዊ ድሕነትን ሚኒስትሪ ትምህርትን ከም ዝካየድ ብምሕባር፣ ምስ መሻርኽቲ ብምውህሃድ ዝውደብ ስልጠናታት ኣድማዒ ስለ ዝኾነ ክድፍኣሉ ምዃኑ ኣረጋጊጾም። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ድማ፣ ሃማመተ ብቑዓት መንእሰያት ንምኹስኳስ ንዝገብሮ ዘሎ ኣበርክቶ ድሕሪ ምምስጋን፣ ምምሕዳር ዞባ ተመሳሳሊ መደባት ንምድጋፍ ድሉው ምዃኑ ኣረጋጊጻ። እዚ ከምዚ ኢሉ እንከሎ፣ ቤት ጽሕፈት ሃማመተ ኣብ ንኡስ ዞባ ባጽዕ ኣብ ምምሕዳር ከባቢ እምበረሚ ብስራሓት ዕንቂ ዘሰልጠነን 22 ደቂ ኣንስትዮ ብ14 ግንቦት ኣመሪቑ። ኣብ ንኡስ ዞባ ጊንዳዕ ኣብ ምዕቃብ ማይን ሓመድን ጽገና ናይ ሓመድ ጽርግያን ዘተኮረ ኣድማዒ ወፈራታት ምዕቃብ ማይን ሓመድን ይሰላሰል ኣሎ። በዚ መሰረት እዚ ነበርቲ ደማስ ፍግረ መሬት ንምክልኻልን ሕርሻዊ እቶት ንምስሳንን ኣብ ግራውቶም ምድልዳል ከካይዱ እንከለዉ፣ ናይ ሓመድ ጽርግያ ድማ ጸጊኖም። ዛጊት ልዕሊ 600 ሜተር ዛላታትን ኣስታት 8000 ሜተር ኪብ ከትርታትን ከም ዝተሰርሐ ዝገለጸ ኣመሓዳሪ ምምሕዳር ከባቢ ደማስ ኣቶ ሮመዳን ዓብደላ፣ ንተሽከርከርቲ ኣጸጋሚ ኮይኑ ዝጸንሐ 6 ኪሎ ሜተር መስመር ደማስ ጋሕቴላይ ከም ዝተጸገነ ገሊጹ። እዚ ከምዚ ኢሉ እንከሎ፣ ኣብ 2000 ዓመተ ምህረት ብሰንኪ ወራር ወያነ ካብ ዕንደሊ ንኡስ ዞባ ገልዓሎ ንዝተመዛበሉ ኣብ ጊንዳዕ ዝተሃንጸት ቤት ትምህርቲ ብተበግሶ ህዝቢ ተወሳኺ ክፍልታትን ቀጽርን ተሃኒጽላ። ብኻልእ ወገን፣ ኣብ ንኡስ ዞባ ሽዕብ ብምኽንያት መበል 33 ዓመት በዓል ናጽነት፣ ህዝብን ሰራሕተኛታት መንግስትን ኣብ ቀጽሪ መቓብር ሓርበኛታት ኣግራብ ናይ ምኹስኳስ፣ ምጽልጣልን ማይ ምስታይን ወፈራታት ከም ዘካየዱ ወኪል ኤሪና ሓቢሩ። ዝስዕብ ዜናታት ሃገራት ወጻኢ ዝኸበርኩም ተኸታተልትና ንምክትታልኩም ደጊመ ብኽብሪ ዕድመኩም። ሰራዊት ዩክሬን ካብ ሃገራት ምዕራብ ብዝተገብረሉ ደገፍ ኣጽዋርን ሰብ ኣልቦ ነፈርትን ኣብ ውሽጢ መሬት ሩስያ ንዘካይዶ ዘሎ መጥቃዕትታት ተሪር መልሰ ግብሪ ከም ዝወሃቦ መንግስቲ ሩስያ ኣጠንቂቑ። ኣፈኛ ሚኒስትሪ ጉዳያት ወጻኢ ሩስያ ማርያ ዛካሮቫ ትማሊ 17 ግንቦት ኣብ ዝሃበቶ መግለጺ፣ መጥቃዕትታት ዩክሬን ደገፍን ባርኾትን ሃገራት ምዕራብ ከም ዘለዎ ብምጥቃስ፣ ተሪር መልሰ ግብሪ ከም ዝወሃቦ ኣፍሊጣ። ሃገራት ምዕራብ ንዩክሬን ነዊሕ ርሕቀት ዝጓዓዝ ሚሳይላትን ከቢድ ብረትን ይምንጥዋኣ ጥራይ ዘይኮነ ዘለዋ፣ ኣብ ልዕሊ ሩስያ ንኽትጥቀመሉ ይደፋፍኣ ከም ዘለዋ ዝኸሰሰት እታ ኣፈኛ፣ እዚ ንህሉው ኩነታት ዘጋድድ ሓደገኛ ስጉምቲ ከም ዝኾነ ኣገንዚባ። መንግስቲ ሩስያ ነዚ መጠንቀቕታ ዝህብ ዘሎ፣ ሰራዊት ዩክሬን ትማሊ 17 ግንቦት ኣብ ወሽመጥ ክሬምያ ኣብ ልዕሊ ዝርከብ መጻረይን መዕረቕን ነዳዲ፣ ከምኡ እውን መስመር ባቡር ምድሪ ብዝፈጸሞ መጥቃዕቲ ዕንወት ከም ዝወረደ ድሕሪ ምቅልሑ እዩ። ሩስያ ከም መልሰ ግብሪ ናይቲ ኣብ ልዕሊ ወደብ ሴቫስቶፖል ዝተፈጸመ መጥቃዕትታት፣ ኣብ ኬቭን ካልእ ከባቢታትን ንዝርከብ ዒላማታት ዩክሬን ብዘመናዊ ሚሳይላት ከም ዝደብደበት ዝዝከር እዩ። ኣሜሪካ ንዩክሬን ዝገበረቶ ናይ ከቢድ ብረትን ተተኮስትን ደገፍ ንሰራዊት እታ ሃገር ከም ዝተረከበ ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ኣብ ዝሓለፈ ሰሙን ኣብ ኬቭ ምብጻሕ ኣብ ዝፈጸመሉ ምሕባሩ ዝዝከር እዩ። ኣብታ ሃገር ተመሳሳሊ ምብጻሕ ዝፈጸመ ጸሓፊ ጉዳያት ወጻኢ ብሪጣንያ ጄምስ ካሜሩን ብወገኑ፣ ዩክሬን ካብ ሃገሩ ንዝተረከበቶ ናይ ነዊሕ ርሕቀት ሚሳይላት ኣብ ሩስያ ንዝርከብ ዒላማታት ክትወቕዓሉ ዝእግም ከም ዘየለ ምሕባሩ እውን ዝፍለጥ እዩ። እዚ ምዕባለታት እዚ ነቲ ኣብ መንጎ ሩስያን ብኣሜሪካ ዝምራሕ ኪዳን ሰሜን ኣትላንቲክ ማለት ኔቶን ተፈጢሩ ዘሎ ምትፍናን ናብ ቀጥታዊ ወተሃደራዊ ረጽሚ ከይዕርጎ ከም ዘስግእ ከኣ ተንተንቲ ህሉው ኩነታት የጠንቅቑ ኣለዉ። ኣሜሪካ ኣብ ወሽመጥ ታይዋንን ኣብቲ ስትራቴጂያዊ ማያት ኣብ ዝርከብ ልኡላዊ ማያዊ ግዝኣት ሃገሩን ወተሃደራውያን መራክብ ብምንቅስቓስ ንእተካይዶ ጥሕሰትን ምትእትታውን ደው ክብል መንግስቲ ቻይና ደጊሙ ጸዊዑ። ኣፈኛ ሚኒስትሪ ምክልኻል ቻይና ትማሊ 17 ግንቦት ኣብ ዝሃቦ መግለጺ፣ ኣሜሪካ ንኣህጉራዊ ስምምዓት ማያዊ ግዝኣት ከም ጉልባብ ተጠቒማ፣ ኣብ ልዕሊ ልኡላዊ ማያዊ ግዝኣት ሃገሩ እተካይዶ ዘላ ጥሕሰትን ምንቅስቓስ ወተሃደራውያን መራክብን ንሃገራዊ ጸጥታ ቻይና ኣብ ሓደጋ ዘእቱን ንዞባዊ ሰላምን ጸጥታን ዘርግን ሓደገኛ ስጉምቲ ምዃኑ ብምግላጽ ኮኒንዎ ኣሎ። ኣሜሪካ ኣባል ኣህጉራዊ ውዕል ሕጋጋት ባሕርን ማያዊ ግዝኣትን ሕቡራት ሃገራት ዘይኮነት ክነሳ፣ ነዚ ኣህጉራዊ ውዕል ከም ጉልባብ ክትጥቀመሉ ምርኣይ ንዘለዋ ገባቲ ኣተሓሳስባ ዘጉልሕ ከም ዝኾነ እቲ ኣፈኛ ወሲኹ ገሊጹ ኣሎ። ሰራዊት ቻይና ንኸም ዝበለ ጥሕሰት ተመጣጣኒ መልሰ ግብሪ ክህበሉ ኣብ ዝለዓለ ድልውነት ከም ዘሎ ዘነጸረ ኣፈኛ ሚኒስትሪ ምክልኻል ቻይና፣ ኣሜሪካ ንዘይተደልየ ምትፍናን ካብ ዝዕድም ስጉምቲ ክትሕየብ ጸዊዑ። መንግስቲ ቻይና ስጉምትታት ኣሜሪካን መሻርክቲ ሃገራት ምዕራብን ንዝኾነት ኣካል ዘየርብሕ ኣተሓሳስባ ዝሑል ኲናት ምዃኑ ብምጥቃስ ብተደጋጋሚ ኩነኔኡ ክገልጽ ምጽንሑ ዝፍለጥ እዩ። ሰሜን ኮርያ ሓድሽ ተመራሒ ቴክኖሎጂ ዝዓጠቐ ናይ ሓጺር ርሕቀት ታክቲካል ባለስቲክ ሚሳይል ትማሊ 17 ግንቦት ፈቲና። እቲ ፕሬዚደንት ኪም ጆንግ ኡን ብኣካል ዝተዓዘቦ ፈተነ ካብ ምብራቓዊ ገማግም ሰሜን ኮርያ ነቒሉ ልዕሊ 300 ኪሎ ሜተር ድሕሪ ምጉዓዝ ኣብ ባሕሪ ጃፓን ከም ዝበርዓነ ወግዓዊት መደበር ቴሌቪዥን ናይቲ ሃገር ኣቃሊሓ። በቲ ፈተነ እቲ ሚሳይል ነቲ ዝተመደበሉ ዕላማ ብልክዕ ከም ዝሃረመን ውፅኢቱ ዘዕግብ ከም ዝነበረን ፕሬዚደንት ኪም ጆንግ ኡን ገሊጾም። ሰሜን ኮርያ ነዚ ፈተነ እዚ ተካይድ ዘላ ኣሜሪካን ደቡብ ኮርያን ከም ኣካል ናይቲ ኣብቲ ዞባ ዝገብሮ ዘለዎ ሓበራዊ ወተሃደራዊ ልምምድ ብቅድሚ ትማሊ 16 ግንቦት ተወሳኺ ናይ ሓይሊ ኣየር ልምምድ ከም ዘካየዳ ኣብዚ ተቓላሓሉ እዮም። በዚ ድማ ፈተነ ሰሜን ኮርያ መልሰ ግብሪ ነዚ ልምምዳት ምዃኑ እዮም ምስቲ ዞባ ቅርበት ዘለዎም ዝገልጹ። ነቲ ብደቡብ ኮርያን ኣሜሪካን ኣብ ዞባ ሓውሲ ደሴት ኮርያ ዝካየድ ዘሎ ልምምድ ካብ ምድላው ወራር ፈልያ ከም ዘይትርእዮ እትገልጽ ሰሜን ኮርያ፣ ተጻብኦታት ንምምካት ኒውክለሳዊ ዓቕምታታ ናብ ዝለዓለ ደረጃ ንምብጽሑ ስጉምቲ ከም ትወስድ ምግላጻ ዝፍለጥ እዩ። ኣብ ማእከላይ ሸነኽ ኣፍጋኒስታን ንተኸታታሊ መዓልታት ዝወቕዐ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ብውሕዱ 50 ሰባት ሞይቶም። ዓሰርተታት ድሃዮም ዝጠፍአ ብምህላው ቁጽሪ ምዉታት ክዛይድ ከም ዝኽእል ከኣ ኣሚቶም። በቲ ተፈጥራዊ ሓደጋ ኣሽሓት ጥሪት እውን ከም ዝሞታ ዝጠቐሱ ሰብ መዚ ኣፍጋኒስታን፣ ብርክት ዝበለ ኣባይትን ትካላትን ክዓኑ እንከሎ፣ ሰፊሕ ናይ ሕርሻ መሬት ከም ተደምሰሰ ገሊጾም። ዝሓለፈ ሰሙን ኣብ ሰሜናዊ ሸነኽ ኣፍጋኒስታን ብዘጋጠመ ተመሳሳሊ ተፈጥራዊ ሓደጋ ብውሕዱ 315 ሰባት ከም ዝሞቱን ኣማኢት ካልኦት ከም ዝቖሰሉን ዝዝከር እዩ። እቲ ተፈጥራዊ ሓደጋ ን20 ዓመታት ብዝቐጸለ ጸጥታዊ ቅልውላው ዝተመዛበለ ህዝቢ ኣብ ዝርከቡ ከባቢታት ዝያዳ ሃስያ ከም ዘውረደ እዩ ዝግለጽ ዘሎ። ውድብ ሕቡራት ሃገራት ኣብ ዘውፅኦ መግለጺ፣ እቲ ሓደጋታት ዕልቕልቕ ንኹነታት ህዝቢ ናይቲ ሃገር ኣጋዲድዎ ከም ዘሎ ብምንጻር፣ ብዘይ መጽለሊ ዝተረፉ ዓሰርተታት ኣሽሓት ንዋሕዲ መሰረታዊ ጠለባት ህይወት ተቓሊዖም ከም ዘለዉ ገሊጾም። ኣብ ተመሳሳሊ ዜና፣ ኣብ ሰሜናዊ ሸነኽ ኢጣልያ ዝወቕዐ ብርቱዕ ዝናብ ዘስዓቦ ዕልቕልቕ ንዋታውን ኣከባብያውን ዕንወት ኣውሪዱ። ከተማታት ፓድዋን ቪቼንዛን በቲ ተፈጥራዊ ሓደጋ ዝያዳ ዝተጸልዋ ምዃነን ዝጠቐሱ ሰብ መዚ ኢጣልያ፣ ተወሰኽቲ ኣህዱታት ሲቪላዊ ድሕነት ናብቲ ከባቢ ከም ተዋፈሩ ገሊጾም። እዚ ከምዚ ኢሉ እንከሎ፣ ኣብ ደቡባዊ ኢጣልያ ልዕሊ 35 ዲግሪ ሴንቲግሬድን ዝዓቐኑ ብርቱዕ ሙቐት ተኸሲቱ ከም ዘሎ ጸብጻባት ሜትሮሎጂ ሓቢሮም። እዚ ከምዚ ኢሉ እንከሎ፣ ኣብ ዞባ ሎምባርድያ ብዘጋጠመ ብኣስታት 200 ኪሎ ሜትር ኣብ ሰዓት ዝሕንበብ ንፋስ ዝተደፍአ ህቦብላ፣ ኣብ ጉዕዞ ንዝነበረ ናይ ጽዕነት ባቡር ምድሪ ካብ ሓዲዱ ብምንድልሃጹ ንዋታዊ ዕንወት ወሪዶም። ብኻልእ ወገን፣ ትማሊ 17 ግንቦት ኣብ ደቡባዊ ምዕራብ ጀርመን ዝወቕዐ ብርቱዕ ዝናብ ሓደጋታት ዕልቕልቕ ብምስዓብ ንዋታውን ኣከባብያውን ዕንወት ከም ዘውረደ ተቓሊሑ። ይቕረታ፣ ኣብ ሰፊሕ ክፋል ህንዲ ተኸሲቱ ዘሎ ብርቱዕ ሙቐት ዝዓብለሎ ክሊማ ኣብ ማሕበረ ቁጠባዊ ኩነታትን ጥዕናን ሚልዮናት ዜጋታት ኣሉታዊ ጽልኡ እናሓየለ ብዝመጽአሉ ዘሎ፣ ኣብ ከተማ ኒው ደልሂ ትማሊ 17 ግንቦት ኣብዚ ዓመት እቲ ዝለዓለ መጠን ሙቐት ከም ዝተመዝገበ ተሓቢሩ። ኣብቲ ዕለት እቲ 47.4 ዲግሪ ሴንቲግሬድ ሙቐት ከም ዝተመዝገበ ዝጠቐሱ ሰብ መዚ ሜትሮሎጂ ህንዲ፣ ነበርቲ ነብሶም ንምዝሓልን ጥዕናዊ ሳዕቤናቱ ንምውጋድን ስጉምቲ ክወስዱ ጸዊዖም። ብመሰረት ጸብጻባት ሜትሮሎጂ ህንዲ፣ ብዝሓለፈ ሳልስቲ ኣብ ሰፊሕ ክፋል ዞባ ደልህን ከባቢኡን ካብ 43 ዲግሪ ሴንቲግሬድ ንላዕሊ ሙቐት ክምዝገብ እንከሎ፣ እቲ ኩነታት ንዝመጽእ መዓልታት ክቕጽል ከም ዝኽእል ተኣሚቱ። ምስቲ ልዑል ሙቐት ብዝተኣሳሰር ኣብ ሓያሎ ከባቢታት ሓደጋታት ባርዕ ከም ተኸስተ ዝጠቐሱ እቶም ሰብ መዚ፣ ዜጋታት ጥንቃቐ ክገብሩ ጸዊዖም ኣለዉ። እቲ ብርቱዕ ሙቐት ንዋሕዲ ቀረብ ኤሌክትሪሲቲ ከም ዘጋደዶ፣ ግዳም ሓደርን ኣብ ናይ ጎደና ሸቕለት ዝዋፈሩ ሚልዮን ነበርቲ ከተማ ኒው ደልህን ድማ በቲ ሕማቕ ኩነታት ኣየር ዝያዳ ዝተጸልዉ ምዃኖም ገሊጾም። ክቡራትን ክቡራንን፣ ነዚ ሰዓት ዝተዳለወ ዜናዊ መሰናድኦና ንምዝዛሙ ቀንዲ ነጥብታቱ ክደግመልኩም። መራሕቲ ግብጺ፣ ኣውስትራልያ፣ ስፓኛን ክሮኤሽያን ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ኣብ ዞባ ደቡባዊ ቀይሕ ባሕሪ መደባት መበል 33 ዓመት በዓል ናጽነት ከም ዝተጻፈፈ ኣደ መንበር ሽማግለ በዓላት ሓቢራ። ኣብ ዞባ ደቡብ ኣብ ምስራሕ ከዘንቲ ማይ ኣድማዒ ስራሕ ከም ዝተዓመ ተገሊጹ። ዩክሬን እተካይዶ ዘላ ተደጋጋሚ መጥቃዕትታት ተሪር መልሰ ግብሪ ከም ዝህበሉ መንግስቲ ሩስያ ኣጠንቂቑ። ሰሜን ኮርያ ሓድሽ ተመራሒ ቴክኖሎጂ ዝዓጠቐ ታክቲካዊ ባለስቲክ ሚሳይል ፈቲና። ኣብ ኣፍጋኒስታን ብርቱዕ ዝናብ ብዘስዓቦ ሓደጋታት ዕለቕለቕ ብውሑዱ 50 ሰባት ሞይቶም። ክቡራትን ክቡራንን፣ ንሎሚ ቀዳም 18 ግንቦት ሰዓት 9 ምሸት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ብወገነይ ብሩኽ ምሸት።